قدمي 4000 ዓመታት ኣቢሉ ኣብ ባቢሎን ሃሙራቢ ዝበሃል ንጉስ ነይሩ። ንጉስ ሃሙራቢ እስካብ ዘኽቲ ዝፍለጠሉ እቱ ሓደ ነገር ግን እንታይ እዩ ትልኩም ብኮድ ኦፍ ሃሙራቢ ዝፍለጥ ወይለለ እቲ ናይ መጀመርያ ሕጊ ዘርቀቐ ንጉስ ብምንባሩ እዩ። እዚ ሕጊ እስካብ ዘኽቲ ማለት ኣከራኻሪ ኮይኑ ዝዘለቐ ኮይኑ ጎቦኦም ብፅቡቅ ተተልዕዎ ኣለዉ ጎቦኦም ለለ ኣይ እዮይ ሕማቕ እዩ ወይለለ ሃርሺ ነይሩ ልብለ እኒአው። እቶም ሕማቕ ኢሉሉ ይፅሕና እሞ እቶም ብፅቡቅ ለልዕልዎ ግን ምክንያቶም እንታይ እዩ ኣብ ርእናሉ እቱ ሓደ ንዘመኑ ብጣዕሚ ስልጡን ወይለለ ወያናይ እዩ ነይሩ። ስለዚ ክምስገን እኒሆ ኣቐዲሙ ንነቕሐ ምዃኑ ዘርኢ ትትልዎ ኣለዉ። እቲ ካልኣይ ምክንያቶም ጠቀስ ኣለዉ ለለ ኣብ ባቢሎን ቅድሚኡ ሕጊ ብለይምንባሩ ሃምዚ ብፅሑፍ ሕጊ ዝወፀ ማለት እዩ ችግራት ሃም ነበሩ። ድሓረ ግን ብሕጊ ደረጃ ሃም ዝረቐቁ ኩሉለ ኣብ ዝረአ ኮፍ ትብል ተሎ እቱ ለንብብ ጥራሕ ዘይኮነስ እቱ ለየንብብ ተነቢብሉ ክፈልጥ ብምግባሩ ግን ሰብ እንታይ ተጥፊኡ እንታይ ይቕፃዕ ዝብል ነገር ክርዳእ ርድኢት ስለዝፈጠረሉ ካብ ብዙሓት ነገራት ክጥንቀቂ እቱ ገበነ ብኡ መጠን ክቅንስ ገይሩ እዩ። ስለዚ ፅቡቅ እዩ ይብሉ። ቅድሚ 4000 እዚ ኣብ ባቢሎን እዩ። ኣብ ተመሳሳሊ ሰዓታት ኣብ ዝተፈለየ ኣህጉር ኣክሱማውያን ዝበሃሉ ሓወልቲ ዝቆርፁ መርከብ ሰንጢቆም ምስ ካልኦት ዓድታት ንግዲ ዝምስርቱ ከዚ ነቂሓ ዓለም ማዕርነት ፆታት ኣብ ዝሰብከሉ ኣሻዓይቱ ቅድሚ 3400 ዓመት ኣቦታትና ግን ንግስተ ሳባ ትበሃል ንግስቲ ገይሮም ማዕርነት ዘይኮነስ ልዕልነት እነታት ብተግባር ለመስከሩ ዓዲ ሕጊ ዓዲ ሉዓላውነቲ እዩ ነይሩ ዓድና። ፋስት ፎርዋርድ እዚ ቀደም እዩ። ኣብ ዝቐረባ ግዜ ኳስ 17 ዓመት ቃልሲ ቀያሕቲ ፀለምቲ ተጋሩ ተገቢሮምዎ ይሕመቕ ይፀብቕ ይጥቀም ኣይጥቀም ብለየገድሽ ኣትሊስት ግን ፍረ ቃልሶም ዝኾነ ሕገ መንግስቲ ረቂቑ ዓድለ ክትመሓደር ተገይራ እያ። እቱ ቅድሚ ሰው ዝሰልጠነ ቅድሚ ሰው ሕጊ ዘርቀቀይ ከዝለ ብሉዓላውነት ሕጊ ዝኣምን ህዝቢ ግን ለይምዕዳል ኮይኑ ብሉዓላውነት ሕጊ ዝኣምኑ ተኾነስ ብሕጊ ዝገዝኡ ገዛእቲ ኣብ ኢዶም ወዲቑ ግን ከዚ ኣደዳ ሰይሰይ ትኾን ተሎ ንምርኣይ ንዕዘብ ክኢልና እኒህና። እዚ ዘበለኒ ምክንያት ኣብቱ ዝሓለፈ ሰሙን ብዙሓት ሕጊ ኣራዊት ተባሂሉ ዝተቐስዎ ሕጊ ደብሪፅ ሕጊ ዲፅ ወፂኡ እኒሆ። እቲ ሕጊ እሱ እንታይ ይመስል ናይ ሎማዓንቲ ትኩረትና ክኾን እዩ። ሃሙራቢ ኸሞ እንታይ ለጋነ እኒሆ ንምለሶ ኢና። ኣሃዱ ኢልና ግን እስቲ እንታይ እዮም ዘጠቃልሉ እቱ ሕጊ እንታይ ይመስል ዝብል ኣቐዲም ኣብዚ ክጠቕሶ ዝደሊ ኣብቶም አንቀፃት ኩሎም ይኮን ናይ ንድህስሶም እቶም ብጣዕሚ ዝገረሙለይ ሓደገኛታት እዮም ዝብሎም ግን ዝተወሰኑ ኩሎም ይኮኑ ዝተወሰኑ ክጠቀስ ኮይነ እዚ ተቐርብ ተለኹ ኣነ ብሕጊ ኣንፃር ወይ ብሕጊ ማዕቀፍቲ ይኮነሲ ሃም ሓደ ዜጋ ተርእየኒ ሓሳባት ንምሽርሻር ሃም ዝኾነ ኣቐዲመ ክገልፅ ይፈቲ። ብዙ መሰረት እቱ ከዚ ሕጊ ተባሂሉ ፀዲቁ ናብ ተግባር ክሽረፍ ኦልሞስት ልበልሎ ሕጊ ኣብቱ አንቀፅ 5 እንታይ ይብል ፃውዒት ምርግጋፅ ህልውና ድሕነቲ ይብል እሞ ሓደ ዝኾነ ዕድሞ ይጥዕንኡ ይፈቀደሉ ወዲ ትግራይ ህላወ ድሕነቲ ሉዓላውነቲ ህዝቢ ትግራይ ንምኽባር ብመንግስቲ ትግራይ ዝግበረሉ ፃውዒት መኸተ ተቐቢሉ ክሳተፍ ብሄራዊ ግቡእ እኒሆ ይብል። ከዚ እዚ እንታይ ማለት እዩ? እቱ ሰብ ሰንሰን ኣቢሉ ዘሎ ግፋእ ሕጋዊ ካብ ምግባር ብላዕሊ እናዮ ሕቶ ከዛውዙ ዝመፅእ እቱ ሕጊ እሺ ፀዲቑ እዚ ምግፋፍስ ሕጋዊ ይገብር ኣለዋ እቱ ትገፍዎ ኣለኹም መንእሰይ ግን ሲ ሓምዱላኹም ቸቸክ ትብልሉ መን እዩ ማለት ከመይ ኢሉ ሞራል መፅልኩም እዚ ከዚ ምእንተ ሉዓላውነቲ ህልውናይ ትግራይ ተቃለስ ትብሉ ኣለኹም መንእሰይ እንኡ ኢሒና ትወልድ ተላ ንሓንቲ ወርሒ ጥጦ ሓጊስኩማ ትፈልጡ ዶ? ትምህርቲ ቤት 12 ዓመት ጨቆቅ ኢላ ተምህሮ ተላኸ ሓጊስኩማ ትፈልጡ ዶ? ሕሙዎ ሕክምና ትኸተላ ረዲእኩማ ትፈልጡ ዶ? ዶስ ኦሬዲ ብስምና መንግስቲ ስለነበረ እሱ እኹል እዩ ልብል እዩ እቱ እንትንኩም ነገሩ ኣይድሓዘሎም እዩ። ምክንያቱም ኣብቱ እንትን ናይ መንግስቲ ጥዕና ነይሩ ሴፍቲኔት ነይሩ ብዛዕባ ክብል ይኽእል ድኾኒ ዋላ ተለይ ኮነለ ግን ጥዕንኡ ዕድምኡ ይልፈቀድ እዮም ኢሎም which is ብኸለይ ገላልፃ ጥዕና እንድሕር ችግር ሃሊካ ኮይኑ የምልከተና እዩ ጉዳዮም ይኾነ ጥዑይ ግን መነፅኒሕዎ ስኻደ መንግስቲ ድዩ ሓጊዙ ወላዲ ድዩ ጨቆቅ ኢሉ ኣዋፅሕዎ ብለየገድሽ ይግፈፍ ማለት እዩ። ቁፅሪ 2 አንቀፅ 5 ልልታ ይብል ብመሰረት እዚ ኣዋጅ ፃውዒት
ብሔራዊ መኸተል ህልውና ድሕነቲ ሉዓላውነቲ ህዝቢ ትግራይ ብፕሬዝደንት ይግለጽ ይብል ሕቶይ መን እዩ ፕሬዝደንት መን እዩ ፕሬዝደንት ትብሎ እቲ እኳ 1 ሚልዮን ህዝቢ ካብ ምጭፍጫፍ ለይድሕነ ፕሬዝደንት እቲ እኳ 1 ሚልዮን ካብ ምክልኻል እኳ ብለይ ምኽኣሉ ካብ ምፅጻት 1 ሚልዮን እኮ የሞተይ 1 ሚልዮን ሞቱ ዝበሃል እኮ ስልጣን ንምውራስ ተደዩ ዝበለ ሰብኣይ ለኦዲዩ ኸዚ ብፕሬዝደንት ይግለጽ ትብልና ኣለኹም መን እዩ ፕሬዝደንት ኸዚ ሉዓላውነት ትግራይ ትበሃል ተሎሲ መን እዩ ፕሬዝደንት ይደብል እቲ እኳ ትማሊ ምስሊ ብልጽግና ምስሊ ኦህዴድ ምስሊ እቶም ኣምሓራ ብኣዴን ፍቕሪ ፍቕሪ ትኾን ተሎ ኣብ ሃዋሳ ኸይዱ ተኣምቱ ኣለኹም ወልቃይት እየ ፀገዴ ኣብ ሓደ ዓዲ ኢና ኮኒና እንታይ እዩ ችግሩ ዳው ዝተወፀ ናብቲ ተኸደ እንታይ ልካወድ እንሆ ዝበለ ሰብ ሱዲ ኸዚ ፕሬዝደንትና ኮይኑ ሉዓላውነት ከኽብር በይና ሒሳብ መላስ እኳ ዋላ ተለይ ተገንዮ ብሕቶ መልክዕ ግን ክሓልፎ እየ ንቐፅል ዓንቀጽ 6 ምጥያሽ ትካላት ብሔራዊ መኸተ ኣብ ትሕቲ ልብል እታ ራዒት ቁፅሪ لكلهم من منجستي ولقات كالاتي ميديا حقي سرعتي مسرت غيرهم لكسرحوا فقاد لهب لحدش لدقفي لقطع صاري بعل مزيت كالات ميديا بوزي اواج تطاشني هو ايبل سو زيا تبلنا نا فتله زيرو توليرانس دولتا اي انت تقبر بيكاز افتو ميديا له قصصر لمغوار كل ነገር ታት لمغوار ያው ሳንሱር ልባል ማለት ቀደም تبهل نسمع نورنا هذا تقلهم كم تو حملوا السون يقلت لردنا ما تيو كفلي سلسته تحتاتነት ገበን ንምልከት ኣብ ዓንቀጽ 8 ለለ ጻውዒት ምርግጋጽ ህልውና ድሕነቲ ደይምቕባል ይብል ቀዳማይ لኾነ ትግራዋይ ኣብ ሰራዊት ትግራይ ከኣቲ ወይ ክጋደል ወይ ኣብ ደጀን ኾነ ኣብ ግንባር ግቡእ ክፍጽም ዕድሚ ኣካላዊ ኩነታቱ ኢላ ፈቀደሉ ጻውዒት ወይ ኣዋጅ ብሔራዊ መኸተ ቀሪቡሉ ለፈጸመቱ ኮይኑ ካብ 10,000 እስካብ 50,000 ብር መቕጻዕቲ ገንዘብ ተቆጽዑ ግቡኡ ክፍጽም ይግበር ይብል ትራባዓይ ኣብዚ አንቀጽ ዝተወሰነሉ ቅጽዓት ገንዘብ ክፍጽም ፈቃደኛ ለይኮነ ሰብ ተኣሲሩ ክኸፍል ምስ ተገበረ ግቡኡ ክፍጽም ይግበር እዚ ለለ ልገርም እቲ ቅጽዓት ለፈጽም ኾነ ልምልስ ለለ ማሕበራዊ ቤት ፍርዲ ምዃኑ እዩ ማሕበራዊ ቤት ፍርዲ ብዙሕ ግዜ እቱና ሓዳርየ ግዛዕ ምናምን እዮም ዝሰርሑ ነይሮም ከዚ ያው ሃይ ታስራሕ መፅሎም እዮም ማለት አንቀጽ 9 ካብ ኣገልግሎት መኸተ ንምምላጥ ልፍጸም ምጭርባር ይብል لኾነ ትግራዋይ ሉዓላውነቲ ድሕነቲ ህልውና ህዝቢ ትግራይ ውሕስ ንምግባር ካብ ዝቐረበሉ ጻውዒት ኸተት ወይ ካብ ምስላፍ ንምምላጥ ብምሕሳብ ስራሕቲ ምልመላ ወይ መደብ ምስላፍ ለካይዱ ሓለፍቲ لمتلال تلوم ميلات التطقمه وين حشوت مسكر ورقه بمقرار نحشوت قال وي بسند محجاز وي حموم وي غدول اكل بممسال لتاللته خوينو وي بل كاب 20,000 اسكا 50,000 بر مقطعات ገንዘብ ተቆጽዑ ግቡኡ ክፍጽም ይግበር ይብል ስለዚ በኸል እግላልጻ እዚ ኪንታሮት ተብልካ ንምሕረካ እዩ ምናምን በሃል ነገር የለ ከይድካ እምኒ ኮፊል ካብቲ እምኒ ኮፊልካ ኪንታሮት ምናምን ልብል ነገር መብለጥ የለ ማለት እዩ እቱ ልገርም ኤጋደሊ ልበለ ሰብሲ 50,000 ልቐጽ ሕጊ ኣብ ዓንቀጽ 15 ጥዕናይ ጸጥታይ ልምልከት ኣብ ቁጽሪ 1 ለለ ልዝስዕብ ይብል 1 ሃም ቢንጎይ ካልኦት ዓይነታት ብመልክዕ ሎተሪ ልፍጸሙ ካብ መንግስቲ ትግራይ ሕጋዊ ፍቃድ ለይብሎም ወይ ሃም ቁማር ወይ ሽሻ ሓዊሱ ካሊእ መዕወኒ እጺ ለተጠቀመ ወይ ለጥቀመ ወይ ለዘዋወረ ወይ ለምረተ ወይ ለከፋፈለ ወይ ለሸጠ ተኾይኑ ካብ 5,000 እስከ 10,000 ብር ይቕጻዕ ይብል ወራት ተመልከትና ወይ ኣብዚ ሕኒኦኹ ፎቶ ይኾነ ኦፍ ኮርስ ወይ ለብል እዩ ትሕጊ ግን ሃሙ እዩ ልብል ወይ that's right ቢኣነ እንትን ይደዮ ከመስለኩም ይደ anyhow ላፍታ ሓሳናት እንደሰለናሲ እዚ ትብተሎ ዳኣታይ ተዝዚንሲ እታ ዓመታስ ኢና ሓቂ ጽዋ ግን ዝኾነ I think 2010 or 2011 ጋዜጣ ወይን لخون ጊዜ ሕትም ታይለው ጽኑ ይራም ቢያ ነረ ሲና ያይታ ፎቶ ስክሪንሾት ነራት እንደም ስላይ ሃምስ እንትናም ዶርዋ ታይብል እቱና ዕጽ ገዛውቲ ልምልከት ማለት እዩ ኣብ መቐለ ይብል ቅድሚ 9 ዓመተ ምህረት
I think لا 50 ምናምን ነይረን ይብል ተን ዳ ጫታት እቲ ቁፅሪ ኤክስፖኔንሻል እዩ ማለት ብጣዕሚ እንትን ኢሉስ ላብ 100 ምናምን ይኮይኑ ይብል ብቻ ልዕሊ 1000 ኮይኑ to be sure እቲ ልገርም ኣብ ኣክሱም ለለ ይብል ምንም ይነበረ ምንም ለይነበረ ለ50 ምናምን ዲ ላብ 60 ምናምን ይደለ ዳጫታት ተመሲቶም ይብል ብኸሊ ኣገላልፃ ሽሻ ምጥቃም ወይ ጫት ምጥቃም ወይ ምክፍፋል ብዓይኒ ሕወሓታውያን ካብ ኤጋደል ይማል ዝቐለለ እዩ ምክንያቱ ኤጋደል ተር 50 ሽሕ ትኾን ተሎ ህይወትካ ንምግባር ጫት ንምክፍፋል ተተገኒኻ ግን 10,000 ኢኻ ትቕፃዕቲ ማክሲመም ንምንታይ ጉዳይ ይኾነ እያ ማለት ከዚ ወይ ሕማቅ ግዜ መፅኡ ከዚ ግፈፍ ኣድልዎም ትመንእሰይ እምበር ብልተኽኣለ መጠን ነተላጎሪኦም ፀኒሖም እቲ መንእሰይ እንድሕር ጥዕና ሃልዎ ኮይኑ እንድሕር ምሁር ኮይኑ ኣብኦም ሓደጋ ስለዝኾነ ብልተኽኣለ መጠን ኣውሱስ ክድንዝዝ ክሰምጥ እዩ ላ ተሰርሐሉ ነይሩ ዛስፋይለ ኣፍቱ ና ኢህኣዴግ ሕወሓት ዘመን ደሎ ቱና ትግራይ ባህሊ ብዙ መጠን ተጋሩ መስተወልዎ ሱሰኝነት ወልዎ ሴሰኝነት ወልዎ መግለፂና እስካብ ልመስል ልተንሰራፍሐ ማለት እዩ ብሃመይ ሓደ ግዜ ብሰፊሑኩም ደስ እየ ላፍቱ ሕጊ ኸዚ ንምፃእ ዓንቀፅ 17 ልመኸተ ምሕንጣፍ ኣብ ትሕቲ ድብል ቀዳማይ ዝኾነ ሰብ ሉዓላውነት ህልውናይ ድሕንነት ህዝቢ ትግራይ ውሑስ ንምግባር ክጋደል ልግብኦ ልከይጋደል ብምሕሳብ ዝሓበአ ወይ ክሕባእ ዝገበረ ወይ ካብ ሰራዊት መሊኡ ላብ ገዝኡ ዝተመለሰ ኣባል ሰራዊት ትግራይ ዝሓበአ ወይ ክሕባእ ዝገበረ ተኮይኑ ካብ 1 ዓመት እስካብ 5 ዓመት ክበፅሕ ዝኽእል ፅኑዕ ማእሰርቲ ካብ 10,000 ብር እስካብ 50,000 ብር መቕፃዕቲ ገንዘብ ይቕፃዕ ይብል ስለዚ እዚ ብዙ መሰረት ለይሓባእኻ ሓቢኡ ብልብል ወይ ለለ ብለየለ ሰብለ እንትን ጌርካ ኣኪዝ ጌርካ ንምእሳር ተገላፅል ኾን ወይ ለለ ከጥቅዕዎ ልደልዩ ስስ ንምጥቃዕስ ክፍትገርዎ ኣሎ ማለት እዩ ብጣዕሚ ዝገርም እዩ ሓደ ወዲ 18 ዓመት ዕድመ ዝሓለፎ ሰብሲ ብማንም ይኾን ንምራሕ ብባዕሉ እዩ ስለዚ ኣብ ሂወቱ ለጋጥሞ ነገራት ብምሉ ሓላፍነት ክወስድ ተኮይኑ እሱይ ባዕሉ ጥራሕ ይኮን ዝግብኦ ኣብ ሕጊ ሕወሓታውያን ግን ሃምኡ ልበሃል የለ እሞ ልዕሊ 18 ዓመት ይኾን ንምንታይ 30 ዓመት ዘይሓልፎ እንድሕር በረኻ ነይሩ እሞ ካብ ሓሳብ ቀይሩ እንድሕር ከይዱሲ ንምንታይ ትምልሶ ተባሂሉስ ኣቦውኡ ነውኡይ ለለ ክድሓዙ እዮም ማለት እዩ ይመሕዘኒ እዩ ቁፅሪ 4 ኣብቲ ዓንቀፅ እሱ ለለ ንዝልቕፅል ይብል ዝኾነ ሰብ ኣብ ትግራይ ወይ ካብ ትግራይ ወፃኢ ዝኾነ ሰብ ወይ ህዝቢ ትግራይ ወይ ሰራዊት ትግራይ ከይጋደል ወይ ከይምክት ወይ ኣብ መኸተ ብዝኾነ መንገዲ ከይሳተፍ ዓሊሙ ብሚድያ ኾነ ካልእ ሜላ ተጠቂሙ ለለዓዓለ ወይ ልመርሐ ወይ ልፈፀመ ወይ ለዚ ክውዕል ገንዘብ ዝሃበ ወይ ለኣከበ ወይ ለከፋፈለ ወይ ተመሳሳሊ ተግባር ልፈፀመ ተኮይኑ ካብ 5 ዓመት እስካብ 10 ዓመት እስካብ 15 ዓመት ፅኑዕ ማእሰርቲ ይቕፃዕ ኣፈፃፅምኡ ከቢድ ትኾነሎ ለለ ካብ 15 እስካብ 25 ዓመት ብልበፅሕ ፅኑዕ ማእሰርቲ ይቕፃዕ ማለት ከዚ እዚኣ ያው ለኣና ይመስለኒ እዚኣ ለኣና እያ ተግኒና ኢማጅን ማሕሰቦ ከዛ ኣነሲ ትግራይ ሲ ካብ ምግዳል ልክየለሉ ኣማራፅታት እኒአው እዮም ስለዚ መንእሰይ ትግራይ ክጋደል ተኾነ ለሎ ክምግቲ ውሽጣዊ ዓቕሙ ክሃንፅ እዩ ለሎ ብሰላማዊ መንገዲ እዩ ለውጢ ክመፅእ ዘለዎ ቱ ልሰኣናዮ ሉዓላውነት ጥራሕ ተኾነስ ቱ ንደልዮ ሰላም ዲሞክራሲ ለዘላቕነት ክልዮ ምእንቲ ብኡ መንገዲ እዩ ምብሃል 25 ይቕፅዕ ኢማጅን ደብረፅዮን ከዝለኣየስ 25 ዓመት ኣስመንት ኣሎ ሓቂ ፀባ ኣነ ናዞም ናሰብኣይ እዚ ድፍረት ተልህልኒ ዘኽቲ ቀዲሞዮ ልኤለን ትሪልየነር ምሆንኩ ዓብየት ክደፍሩ ሰኣሊ ኢለነን ዓንቀፅ 19 ሃፍቲ ህዝቢ መንግስቲ ብለይ ኣግባብ መጥቃሚ ምብኻኒ ይብል እሞ ካብ 5 እስካብ 10 ፅኑዕ ማእሰርቲ ይእሰር ብቕርሽለ ካብ 10,000 እስካብ 50,000 ተቐፅዑ እቱ ሃፍቲ ወይ እዋናዊ ግምት ዋግኡ ክትክእ ይግበር ይብል እዚ ፅቡቅ ዋላ እኳ ተኾነ ኣት ፌስ ቫልዩ ትሪኦ ኣለኻ ናይ ሕቶ ግን ከዚ ኣብቲ መኸተ ግዜ ንኣብነት እቱ ና ሃፍቲ ምናምን ነገራት ምንቅስቃስ ሞቢላይዝ ንምግባር ሓላፍነት ብዋናነት ኣይ ቲንክ ፈትለያ ትመርሑ ነይራ ውሎ እዚ ኩሉ ከዚ ጠፍኡ እኒሆ ንብረት ባኺኑ ዘሎ ሃፍቲ
ያው ኣካውንተብል ትኾን እያ ማለት ድዩ ፈትለኸ ትኾን ድያ ማለት ሪትሮኣክቲቭ ኢለልኩም ንኣኒኹም ትሕግል ድሕሪት ስለ ልምለስ ማለት እየ የካትት ድዩ ወይስ ልቱ ማስተር የምልክት ልቱ ስሌቭ እምበር ማሕዘን እኮ እዩ ሓደ ግዜ ሲ የስታውስ ኣፍቱ 8 ወርሒ ምልሻታት ነይሮም ኣብዚ ምልሻታት እንደርታ ክሒዶም ተጊዱ ልቶም ናብ ፒፒ ዝተወሰኑ እዮም ግዛዕ ተባሂሉ ድሕሪ ዙና ሰነ 21 ይምፁ ማለት እዩ እንዳተገምገሙ ካብኡ ሓደ ሰብኣይ ግርም ኢልዎም ነዲድዎም ዋ ኣኪብ ሰባት ኢሎሞ ጨለ ንሕናስ ክላሽ ኣረኪብና መንግስቲ ሃብ መንግስቲ ሚሳኤላት ተቐረ ባንኩ ታንኩ የረኪብ ለኸደ ደብረፅዮን ኸሲ እንታይ ትብልዎ እዩ ኢሎምዎም ይበሃል ካዝቲ ደሕዝን ክቅፃዕ ልግብኦ ቀፃዕ ኮይኑ ምምፁእ እዩ እምበር እቲ ሕጊ ሃም ዝበልክዎ እንድሕር ኣባኺንካ ኮንካ ክትቅፃዕኒካ የስ ግን እቲ ክቅፃዕ ልግብኦ እዩ ከዚ ቀፃዕ ኮይኑ ትመፅእ ተሎ ቅጭነ ምፀልካ ዛስዋይ ልናደካ ዝኾነ ኮይኑ ንቕፅል ዓንቀፅ 20 ምሕናይ ወይ ምፍራሕ ኣብ ትሕቲ ልብል ሓደ ዝኾነ ሰብ ኣብ ልዕልና መኸተ ልኡኽ ሒዙ ዝሰርሕ ካሊእ ሰብ ድንጋፀ ወይ ፍርሒ ብልፈጥር ኩነት ከቢድ ሓደጋ ወይ ጉድኣት ለብፅሐሉ ምዃኑ ብምግላፅ ለፈራርሒ ተኾይኑ ካብ 1 ዓመት እስካብ 3 ዓመት ቀሊል ማእሰርቲ ብር 10,000 ይቕፃዕ ይብል እሞ ቁፅሪ 2 ቅፅል ኣቢሉ ለለ እዙ ገበን ዝፈፀመ ብሓይሊ ወይ መሳርሒ ውግእ ብምጥቃም ወይ ብካሊእ ሓደገኛ መሳርሒ ተጠቂሙ ወይ ብፀልማት ወይ ብጉጅለ ዝፈፀሞ ተኾይኑ ካብ 3 ዓመት እስካብ 7 ዓመት ዝበፅሕ ፅኑዕ ማእሰርቲ ካብ ብር 20,000 እስካብ 30,000 ዝፀንሕና ገንዘብ መቕፃዕቲ ይቕፃዕ ልብል እዩ እዚኣ ከዚ እርግጠኛ እየ ኣብ ርእሶም ልምዓት ጉጅለ ማለተይ ልምዓት ጉጅለ ሓሲቦም እዮም ኣውፅሞ ከዚኣ ለበለት ንምክንያት እያ ተልኩም ሃም ዝፈልጡ ቦታ ልምዓት ጉጅለ ኦር ሃም ሓደ ሓደ ልዎ ልምዓት ጉጅለ ካብቲ እዚ ተነፂሉ እንሆ ታይም ብምክንያት ምግባር ኦልሬዲ እንድሕር ዝገፍፍ ኮይኑ እንድሕር ላሞት ሰድድ ኮይኑ እዚ መልኣከ ሞት እዩ ለ ተባሂሉ ወፂሉ እዩ እንድሕር ትገፈን ንኾንካ ዳሞትካ ትሰደን ኣለካ ሞኢ ኣነ ለለ በቃ ንዓልኻና ምክልኻል መሰል ስለለሎ ክከላኸል እየ ኢሉ ኣንፃር እቱ ልምዓት ጉጅለ ንንቀሳቐስ ኮይኑ which is legit which is ትክክለኛ እዩ ኣንፃር እቱ ስርዓት ይኮን ምክንያቱ እቲ ልምዓት ጉጅለ እንድሕር ልዳሃል ኮይኑ ልውቃዕቲ ኮይኑ እቱ ስርዓት ዝስረተሎም ሓደ ፒላር ቱ እንታይ ልበሃል እሱ ስለዝኾነ ልምዓት ጉጅለ ስለዝኾነ እሱ ለለ ክነቕነቆ ስለለይደሊ ብልተኽኣለ መጠን ልአን ሽፋን ብምዃን ለውፅዋ እያ እዚኣ ብርግጠኝነት ካብቶም መደመምቲ ዓንቀፃፅቱ ሓደ ለለ ያ ዓንቀፅ 27 እዩ እንታይ ይብል ሓደ ዝኾነ ሰብ ኮነ ኢሉ ብልመርሖ ወይ ሓላፍነት ብለሎ ኣካል ብቃል ወይ ብፅሑፍ ወይ ብምልክት ወይ ብካሊእ ሜላ መተሓላለፊ መልእኽቲ ወይ ትእዛዝ ንባዕሉ ወይ ልነበርቲ ከባቢኡ ብምሽጥር ዝተመሓላለፈ መልእኽቲ ወይ ትእዛዝ ንባዕሉ ወይ ልነበርቲ ከባቢኡ ብምሽጥር ዝተመሓላለፈ ትእዛዝ ይቅርታ ደጊሞዮ ወይ ምሽጥር ብለይ ግብኦ ሰብ ብምግላፅ ወይ ብምልውዋጥ ምሽጥር ለባኸነ ወይ ብኣግባቡ ሉዚ ምሽጥር ክፈልጥ ልግብኦ ልምልከቶ ኣካል ለየመሓላለፈ ተኾይኑ ካብ 5 እስካብ 10 ዓመት ፅኑዕ ማእሰርቲ ካብ 10 እስካብ 20,000 ብሪ ይቕፃዕ ይብል ከዚ በቃ ብመሲልኒ ደስ ይብኒ እንደይ ሰብ ንምኽዛኒ ማለት እዩ ኣይዶን ሃመ ገይሮም እዮም ከዝፈልጥዎ እዩ ልዝኾነ ፀላእሲ ሓበሬታ ትህብ ነርካ ሃምዘይልካስ የበልካ ኢልካ እንታይ እዩ እቲ መስፈርት የውሊ ክፍትኒ እዮም ካብኡ ግን ብጣዕሚ ዝገርመኩም ደርጊ ተበልና ኢሎም ለለ ይብሉ ደርጊ ስታይ ዶ ገይሩ ኢልዕል እዚ ኤኒሃው ንቐፅል ዓንቀፅ 36 ኣብ ልዕሊ ሕገ መንግስታዊ ስርዓት ትግራይ ዝፍፀም ገበን ይብሉ እሞ ሓደ ብሓይሊ ወይ ብዓመፅ ወይ ብምፍራሕ ወይ ሕጋዊ ብለይኮነ መንገዲ ሓሲቡ ብሕገ መንግስቲ ትግራይ ካልኦት ሕግታት ትግራይ ዝተጣየሸ ስርዓት ንምፍራስ ልፈተነ ወይ ዝለወጠ ወይ ዝኣገደ ወይ ሕጋዊ መንግስቲ ትግራይ ብሕጋዊ መንግስቲ ትግራይ ዝወፁ ሕግታት ሕጋዊ ብለይኮነ ስልጣን ተይሃለዎ ክሰዓር ዝገበረ ወይ ዝለወጠ ወይ ምስ ፀላኢ ብምትሕባር ሕገ መንግስታዊ ስርዓት ትግራይ ከፈርስ ዝሰርሐ ወይ ንምስራሕ ዝፈተነ ተኾይኑ ብኻሊእ ኣብ ስራሕ ለሎ ሕጊ ዝበለፀ ቅፅዓት ትወሃቦ ተልዮ ኮይኑ ካብ 10 እስካብ 25 ዓመት ፅኑዕ ማእሰርቲ ይቕፃዕ ይብል ከዚ ትብል ተለዉ ብጣዕሚ ዝገርመኒ ማለት ደብረፅዮን ክልተ መንግስቲ ፈንቂሉ ህዝቢ እንደርታ ጨፍጭፉ ህዝቢ ራያ ቀቲሉ
ዕጡቃት ፈትለፅዮን ተጠቂሙ መንግስቲ ገልቢጡ ማህተም መንጢሉ ልመፀ ኣይመስሊ ግልብጥ ኢሉ ግምጭጭ ኢሎም እሶም ትገብርዎ ተለዉ ንቡር ስለዝኾነ እሶም ሕጊ ስለዝኾኑ እቶም እሶም ክልተ መንግስቲ ንምፍንቃል ዝገበርሉ መንገዲ ምጥቃም ኣብኦም ይሕጋዊ ይኾን ማለት እዩ ፀፍ ጭልጥ ኢሎም ምፀት ዓለም እዩ ህድግለና እዩ ኤኒሃው ንቐፅል ዓንቀጽ 38 ኣብ ልዕሊ ህዝቢ መንግስቲ ሰብ መዚ ትግራይ ልውግእ ምልዕዓል ይብል እሞ ብሕገ መንግስቲ ሕገ መንግስታዊ ስርዓት ትግራይ ወይ ብካልኦት ሕግታት ኣብ ልዕሊ ተጣየሹ ኣካላት ወይ ሰብ መዚ ወይ ኣብ ልዕሊ ህዝቢ ትግራይ ወይ ሰራዊት ትግራይ ዕጡቅ ሓይሊ ብምውዳእ ወይ ብምምራሕ ውግእ ክካየድ ዝገበረ ወይ ንምክያድ ዝፈተነ ወይ ኣብዚ ተግባር ብናይ ባዕሉ ፍቃድ ዝተኻፈለ ተኮይኑ ኣብ ስራሕ ብለሎ ሕጊ ዝበለፀ ለቕፅዕ ተለይ ኮይኑ ካብ 10 እስካብ 20 ፅኑዕ ማእሰርቲ ይቕፃዕ ይብል እዚ እንታይ ማለት እዩ ናኻ መንግስቲ ማህተም ምእራይ ንኣልሸባብ ዕጡቃት ተጠቂምካ ህዝቢ ምዝማት ንቡር እዩ መሰለይ ዝበለ ተቃላሲ ዝኾነ ህዝቢ ግን ክዓጥቕ ኮነ ዝመሰሉ ክንቀሳቀስ ግን ነውር እዩ እዮም ዝብሉና ኣለው ዳፈት ለፅየን ኣብዚ እቱ ካሊእ ተይጠቐስኩ ክሓልፍ ለይደሊ ለለ ካብና ማእሰርቲ ሓሊፉ ብሞት ተቀረየ ለቕፅዑ ክብሉ ዝደንገጎም ኣብቲ ሕጊ ኣራዊት ዝተጠቐሱ ማዕቀፋት ምህላዎም እዩ ኣብነት ዓንቀጽ 44 እንታይ ይብል ምስ ጸላኢ ምትሕባር ኣብ ልብል ዕላማ ጸላኢ ኣብ ልዕውት ወይ ረብሓ ወራሪ ሓይሊ ኣብ ለሰጉም ስራሕቲ ፕሮፓጋንዳ ወይ ለተፈላለዩ ሚድያ ወይ መራኸቢ ሓፋሽ ለተሳተፈ ወይ ብቐጥታ ወይ ብተዘዋዋሪ ኣብ መዳይ ኢኮኖሚ ምስ ጸላኢ ሓቢሩ ዝሰርሐ ብፍሉይ ለጸላኢ ብገንዘብ ኮነ ብዓይነት ለዋፀኢ ክዋፃእ ለተሓባበረ ና ትራንስፖርት ግልጋሎት ወይ ብኻሊእ ዝኾነ ሜላ ለሓገዘ ተኮይኑ ኣብ ስራሕ ብለለዉ ካልኦት ሕግታት ዝበለፀ ቅፅዓት ለየው ተኮይኑ ይብል ትለስዕ እዩ ካብ 15 እስካብ 25 ዓመት ፅኑዕ ማእሰርቲ ካብ 50 እስካብ 150 ሺህ ብር መቕፃዕቲ ገንዘብ ወይ ኣፈፃፅሙ ከቢድ ተኮይኑ ብዕድመ ልክዕ ፅኑዕ ማእሰርቲ ወይ ብሞት ይቕፃዕ ይብል እሞ ኣፈፃፅምኡ ልምልከት ኣብ ዓንቀጽ 20 ለለ ልቱ ልቕፅል ኣብ ዓንቀጽ 70 ማለት እዩ ሶሪ ዓንቀጽ 70 ለለ ልቱ ልቕፅል ይብል ሓደ ብመሰረት እዚ ኣዋጂ ካልኦት ኣብ ስራሕ ለለዉ ስሩዓት ሕግታቲ ዝተውሃበ ፍርዲ ቅፅዓት ሞት ተፈፃሚ ልኾን ብፕሬዝደንት ትትፀድቕሎ ይኾን ይብል እሞ ቁፅሪ 2 ለለ ፕሬዝደንት እቱ ዝተፈረደ ቅፅዓት ሞት ናብ ዕድመ ልክዕ ፅኑዕ ማሰርቲ ክቅይሮ ይኽእል ይብል ማለት محزن ኢና ትግራይ ነገር ሓቂ ፅዋዕ ኣብ ዘመነ ሓላፍነቱ ንሓደ ሚልዮን ህዝቢ ፅንተት ዘይተኸላኸለ መራሒ ና 2 ሚልዮን ዜጋታቱ ምፍንቃል ለይድሕነ ጥራሕ ዘይኮነስ ከዝለለ ቀፀለ መራሒ ግልጥ ኢሉ እቲ ልሞቶ እሱ ኣብ ስልጣን ኮይኑ ለቆተለይ ህዝቢ ንእስወስ ለለኸዚ ብሞት ፍርዲሉ ኣብ ቢሮ ኮፍ ኢሉስ ክውስኽ ማለት እዩ ቁፅሪ ሞታንስ ክውስኽ 1 ሚልዮን የሞተ ኢሉ ድኾነ 1 ሚልዮን ክመልአና ማለት እዩ ብፊርምኡ ለለ ምሕዘን እዩ ኣነ ማለት እዚ ትብል ተለኹ ዳእሲ ሓንቲ ታሪክ ትዚላት ንሞ ከካፍለኩም ካብ 1957 እስካብ 71 ቆፃፅራ ፈረንጂ ልሄቲ ልመርሐ ፓፓዶክ ዝበሃል ሃም ደብረፅዮን ዓይነት መራሒ ነይሩ ፓፓዶክ ስልጣን ብጣዕሚ ፎታዊ እዩ ፎው ኣምላኽ እዩ ታይራንት ለይ ነይሩ ጨቋን ጨፍጫፍ ለይ ነይሩ ድሕሪ ልቱ ፓፓዶክ ግን ብጣዕሚ ስጋኣት ዝኾነ ልፓወሩ ልስልጣኑ ሓያል ስጋኣተ ኢሉሎ ተነሓናሓይኡ ነይሩ ክሌመንት ባርቦት ዝበሃል ድሕር ተኣሲሩ ነይሩ ክሌመንት ባርቦት በጋጣሚ እሱ ካብ እስሬት የምልጥ እሞ ኣብዚኣ ነጠ ኣብዚኣ ኣተ ህልም ይብል ይጠፍእ ከዚ ተጨኒቑ በቃ ፓፓዶክ ናበይ ኣትዩ ሰብኣይ እዚ በቃ ክፍንቅለን ኢሉ ስጋኣት ሓደረዎ
ፓፓዶክ ሓንቲ መግለፂት ለግን ነይራቶ ብዙ ጥንቁልና ገዛዕ ምዛዕለ ይኣምን እዩ ድሁል እዩ ነይሩ ሶ ታይልብል ወግዒ ይሰምዕ ኣማኸርቱ ታይብልዎ ኣቶም ሰባት ባርቦትሲ ላብ ፀሊም ያ ከልቢ ተቐይሩ እዩ ላብ ፀሊም ከልቢ ያ ሰብ ተቐየረ እምበር ሃምቢሉ ዘኽተሲ ግነና ነርና ዓዲ ሙሉእ ኣልሽና ሲእና ኒና ላብ ፀሊም ከልቢ ሰብ ተቐየረ እዩ ይብልዎ ሞይ እሱ ዳ ከም ዝበልኩኩም ይዕድጉ ፓፓዶክ ይዕድጉ ተሓሳብ ስለስታይ ኣብ ሄይቲ ለለው ፀለምቲ ኣኻል ብምሉኦም ኣየርኤኒ ኮስትረብልዎም ዝብል ኣዋጅ ኣዊጁ ኣብ ሄይቲ ልግነዩ ፀለምቲ ኣኻል ብምሉኦም ክቅተሉ ምክንያት ኮይኑ ማለት እዩ መሲልካ ታምፅኻ ደብረፅዮን ካብ ፓፓዶክ ልገደደ ልገብሮ ግን እቱ ከዘውፅዎ ንሆ ሕጊ እቱ እስካብ ብሞት የቕፅዕ እዩ ዝብለሎ ሕጊ ኣራዊት ኣብ ዓዲ ጥራሕ ተይኮነ እስካብ ዓዲ ወፃለ ዓቕሚ ተግኒ ማለት እዩ ተፈፃሚ ንምግባር ዝሃቀነ ምዃኑ እዩ ሃመይ ተደጋጋሚ ጠቕሶ ድኾነ ኣብትና መጀመርያ ግን ወሰን ተፈፃምነት ንምልከት ኢሉ ኣብ ዓንቀጽ 4 ልቱ ልቕፅል ይቕምጥ እዚ ኣዋጅ ኣብ ትግራይ ወይ ካብ ትግራይ ወፃኢ ኣብ ዝኾነ ቦታ ወይ ከባቢ ኮይኑ ዜግነቱ የጉን ልመፀሉ ከባቢ ብለየገድሽ ሰመረላ ደግሞ እየረ ኣረ ደግሞ ልኩ ዜግነቱ ወይ ልመፀሉ ከባቢ ብለየገድሽ ኣብ ልዕሊ ዝኾነ ሰብ ኣብዚ ኣዋጅ ኣብ ዝተደንገገ ዋኒን ተፈፃምነት ይህልዎ ይብል ረካር እንታይ ዓቕሚ እንተሃልይዎም እንታይ እዩ ንኾነ ምስላ ነይራ እንታይ እዩ ፅምብላሊዕ ስታይል የኸደን እንታይ ከደትን ይበሃል ከዝናይ ሕቶሲ ኣሜሪካዊ ተኾይኑ ክትኣኹም ትገብርዎ ማለት እዩ ተቆፅዕኩም ማለት እዩ እዚ ከሞ ምስ ኣሜሪካ የሳፍጠኩም ዶ ኣሜሪካ ለለ ልቶም ቆዋኣት መራሕትና ማዕቀብ ገይራትሎም እኒሃ እሞ ለሌላ ካልእ ነገር ክትኣቲ ዶ ይገብራ ወይስ ኣምዞም ሓደ ሓደ ልልዎ ኣሜሪካ ደሰ ትፈርሖ ውድብና ኣብ ተፅሖ የብላይ anyhow እዚ ሕጊ ሕፀር ብልበለ ለዚ ይመስል ከዚ እዚ ሕጊ እዚ እንታይ እዚ እዩ ልመስል ካበልና እንታይ ንግበር ላብ ለለ እንሕለፍ ከዚ እንታይ እዩ እቲ መፍትሒ ኣብ ዝጠቐስናሉ በቀዳማይ ኣሉላ ሃይሉ ነጋ ነበር ሊቀመንበር ውድብ ሳልሳይ ወያነ ትግራይ ኣብ ፌስቡክ ፔጁ ዝፀሓፎ ነይሩ እንታይ ልብል እዩ ሕፀር ብልበለ እዚ ሕጊ ዝወፅእ እኒሆ ብዙም ክዳነዩ ማለት ክቕፅዑ ልግብኦም ሰባት እዮም ከዚ ቀፃዕቲ ኮይኖም መፅኦም እኒሆም ወይ ንምንታይ ዲጂታል ፕላትፎርም ፈጢርና ዝባዕሎም ብቱ ሕጊ መሰረት ጌርና ደይንቐፅዖም ኢሉ which is very wonderful ኣነ ብዚ ኣጋጣሚ ኣብ ጫፍ ከምትብፅሕዎ ተስፋ ይገብር ናይ ኣብዚኣ ቫልዩ እንታይ ክትኾን ትኽእል ሓንቲ ግራም ድያ ሓንቲ ፐርሰንት ድያ 0.0.1 ድያ 0.0001 ድያ ብለየገድሽ ኣነ ለ ኣይ ዊሽ ፓርት ኦፍ ኢት ተልኾን ደስ ይብለኒ ብጣዕሚ ዝገርም ሓሳብ እዩ ንምንታይ ከዚ ላፍታ መጀመርያ ጠቕሰልኩም ነበርኩ ኮድ ኦፍ ሃሙራቢ ክምልሰልኩ ኮድ ኦፍ ሃሙራቢ እቶም ልትችይዎ ሃርሽ እዩ ሕማቕ እዩ ይብልዎ እዮም እቶም ለድንቕዎ ለለ ብቶም ኣብ ላዕሊ ጠቕሶ ምክንያት ይድንቕዎ እዮም ይብሉ እሞ እቱ ካሊእ ኢለ ግን ቆንጆ ብልብል ዝጠቕስዎ ተሳልሳይ ምክንያት ንኣብነት ካብቶም ዝተፃሓፉ ሕግታት ሕጊ 229 ልዙ ልስዕብ ይብል ሓደ ሃናፂ ገዛ ሃኒፁ እሞ ለለ ብስነ ስርዓት እንድሕር ለይሰርሖ ኮይኑ እሞ ብቱ ችግር ምክንያት በዓል ዋና ኣቱ ህንፃ ልሞቶ ኮይኑ ይብል እቱ ሃናፂ ብሞት ይቕፃዕ ቅፅል ኣቢሉ ለለ እንታይ ይብል ምናልባት እቱ ህንፃ ፈሪሱ ወዱ ልቱ በዓል ዋና ተሞይቱ ለለ ናቱ ሃናፂ ወዱ ብሞት ይቕፃዕ ይብል ሶዚ ዋላ እኳ ሃርሽ ልመስል ተኾነ ኣፍታ ዓዲ ግን ሓደ እንታይ ፅቡቕ ነገር ኣምፅኡ ብኸዚ ባቢሎን ብቱ ስነ ህንፃ ብጣዕሚ ተፈለጡ እዮም እቱ ህንፃ ብስነ ህንፃ ክፍለጡ ዝገበሮ ምክንያት ለለ እቱ ኳሊቲ ክህልዮ ባይንዲንግ ዝኾነ ሕጊ ሰረቐቐ እዩ ይብሉ ብኸሊእ ኣገላልፃ ኣብ ሓደ ዓዲ ዝኾነ ኣካል ልፍፅሞ ነገር ተጠያቂ እንድሕር ዝኾን ኮይኑ ልሕሸ ስራሕ ይስራሕ እዩ ልብል እዩ ሶ እታ ንኣሉላለ ብዚኣ እያ ትምዘን እዞም ሰባት እዚኦም ሕጊ ኣውፅኦም እኒህው
እንድሕር እቲ ሕጊ ተፈጻሚ እኳ እንተኾይኑ ግን እሶም ኣውፂኦምዎ እኒሆሞ ልኦኦም ክልኩም ስለለሎ እሶም ፓርት ኦፍ ኢት ናዛ ፅቡቅ ጥራሕ ተኾንስ ናታ ሕማቕለ ተሳተፍቲ እዮም ክኾኑ ኣለዎ እሞ ብዛ ከዚ ዝበልኩምዋ ላዕሉላ ጀመርኩምዋ ነገር ክትቅፅል እያ ለለዋ ኣውፃእ ሕጊ ጥራሕ እንተይኮነስ ቱ ሕጊ ለውፅእ ኩሉ ግዜ ላውፀ ነብር እንተይኮነስ ብታ ሕጊ ልብለ እንተኮይኑ እንታይ ይፅሕፍ ኣለኹ እንታይ ይገብር ኣለኹ ለ ኮንሽስ ምዃኑ ሰለ ይቐሪ ኣብ ዓድና ግን የተለመደ እዩ እሊ ደብረፅዮን 1 ሚልዮን ፀኒቱ ይኸው ኣብ ፕሬዚደንትነቶም እኒሆም እሊ ፈትለ 1 ሚልዮን ተወዲኡ ከዝለ ኣብታ ወንበሮም እኒሆ ስለዚ ሓላፍነት እንድሕር ለይትወስድ ኮንካ ቀፃሊ 1 ሚልዮን ከጥፍእ እየ ተብሉ ላ መሰሎም እዩ ወይርኣስ ኣብቲ ሓወሶም ለልጥበሱ ተኮይኖም ወይ ተግንያም ምዃና እንድሕር ፈይጦም ግን እቲ ከዚ ሂርሂር ረብሎም ለነገር ስኽን መዋለ ይቐርሞ ፅቡቅ ሓሳብ እዩ መፍትሒ ለሱ እዩ እሱ ክኾን ዘሎ ብልብል መሰናዶና ኣብዚ ንዓፂና ቀፃሊ ብካሊእ እስካብ ንጋነ ሰላም ይሓርነት ኢልዓደ ቦና ኣሚን